انت زي كيد نيره حقኛ ዛንታ ዋኖ ይርስዑኒ ኣዝዩ ኣሰልቻው ፋዱስ ድሕሪ ቀትሪ ነይሩ ኣብ ገዛይኒ በይነይ ምዃነ ሰልችኒ ከም ወትሩ ናብ እንዳ ዓርከይ ገዛ ምራሕኹ ዓርከይ ጌና ህፃን እንከሎ ወለዶም ብሓደጋ ስለዝሰኣኑ ምስ ዓበይ ሓፍቱ ዘኽታማት ኮይኖም ዓብዮም ሕጂ ከዓ ብሓባር እዮም ዝቕመጡ እቲ ገዛውትና ካብ ገዛኻ ናይ ዘይምውፃእ ኣዋጅ ዝተኣወጀ ይመስል ጽምዋ ዓሲልዎ ነበረ እቲ እንዳ ዓርከይ ገዛ ካብ ገዛና ነዊሕ ርሓቕ የብሉን ኣብ ኣፍ ደገ ኻንሸሎ በፂሐ ማዕጾ ኻንሸሎ ሲዒበ ምስ ከፈትኩ እቲ ጽምጽም ዝበለ ሰፊሕ ኻንሸሎ ሓሊፈ ካብ ሰለስተ ክፍልታት ኣብ ማእኸል ዝርከብ እንዳ ሳሎን ኣፍ ደገ በፂሐ ማዕጾ ድፍእ ምስ ኣበልኩ እቲ ዝረኣኽዎ ብስምባደ ከም ሓወልቲ ኣድረቐኒ እታ ኣብ ገዛውትና ደማ ተፈታዊት እናተባህለት ብመልክዓ ብስሩዕ ተኸለቑ መናኣ ዝውርየላ ብዙሓት ዝጥምትዋ ወዳት ከም ዘለዋ ካብ ምስማዕ ሓሊፉ ኣነ እውን ዝምስክረላ ዓበይ ሓፍቱና ዓርከይ ሰሊና ኣብ ሓደ ሶፋ ኮፍ ኢላ ኩስትማኣ ክሳብ እግራ ወሪዱ መትሓዘ ጥባታ ጥራይ ጌራ ገብሪ ሕቡእ ክትፍጽም ኣብ ፍጹም ስምዒት ርዒማ ነበረት ኣነ ብጎና ኮይነየ ዝሪኣ ነይረ ክልተ እዳዋ ኣብ ከባቢ ፆታዊ ኣካላ ተሸጒጦም ኤዒንታ ቃሕሰም እናበለ ኣፋ ተኸፊቱ ኣብ ፍጹም ስምዒት ሒላ ጸሊም ሰውነታ ብርሃፅ ተሓፂቡ ከም ኩሕሊ የብለጭልጭ ነበረ ሽዑ ኣነ ጌና ወዲ 15 ዓመት ስለ ዝነበርኩ ትፍጽሞ ዝነበረት ግብሪ ሕቡእ ምዃኑ ኣይተረድአንን ነይሩ ብጸጋማ ኢዳ ዝኾነ ነገር ሒዙ ኣብ ፆታዊ ኣካል ኣመላለስ ድሕሪኡ ድማ ስምዒት በርቲዕዋ ዓቕሚ ዝሰኣነት ትመስል እሞ ተግባራ ቋሪፃ ብሓይሊ ትንፋስ ትወስድ እንታይ እያ ትገብር ዘላ ኢለ ክሓስብ ንቕድሚ ድያ ክኣቱ ተመሊሰ ድየ ክኸይድ ኣብ ዝብል ሓሳብ እንከለኹ ከም ገለ ክትብል ንሳዕ ናባይ ገጻ ዘወር ኢላ ረኣየትኒ ኣብቲ ህሞት ካብ ጥሒላቶ ዝነበረት ስምዒት ብቕልጡፍ ወፂኣ ኩሉ ተግባራ ቋሪፃ ብስምባደ ተንሲኣ ደው በለት ኣነ ከምዚ ኢላ ሙሉእ ብሙሉእ ጥራይ ነብሳን ክሪኣ ሰንቢደ ክሃድም ከም ዝዳሎ ዘለኹ ንእሽቶ ድሕር በልኩ ቅብኣት ዝተለኸየ ኣብ ዝመስል ሓደ ኢዳ ናይ ተባዕታዊ ፆታ ኣካል ቅርፂ ዘለዎ ነገር ሒዛ ነበረት ናባይ እናጠመተት ድማ ክትነብዕ ጀመረት ሽዑ ኣነ ብሕፍረት ተኻኢለ ገፀይ መሊሰ ብቕልጡፍ ክስጉም ዮናስ ዮናስ እናበለት ክትፅውዕኒ ሰማዕኽዋ እንተኾነ ግን ስቒለ ግብሪ መልሲ ከይሃብክዋ ናብ ገዛይ ቀጸልኩ ኣብ ገዛይ ተመሊሰ ናብ መደቀሲ ክፍለይ ምስ ኣተኹ እቲ ናይ ሰሊና ተግባር ኣብ ዓይኒ ሕልናይ እናተመላለሰ ቅንጀለኒ ካብ ሓሳበይ ከውፅእ ይከኣልኩን ኣብ ዓራተይ ግድም ኢለ ደጋጊመ ብዛዕባ ትርኹስ ተግባር እንክሓስብ ድማ ከይተፈለጠኒ ፆታዊ ኣካለይ ክለዓዓል ምስ ጀመረ ተሰከፍኩ ንምንታይ ከምዚ ዝኸውን ዘለኹ ኢለ ንገዛእ ርእሰይ ክእብድ ፈተንኩ ግና እዚ ኩሉ እንዳጋጠመ ብዓይነይ ዝረኣኽዎ መልሲ ዘይረኸብ ኩሉ ተግባር ሰሊና ካብ ዓይኒ ሕልናይ ከጥፎ ይከኣልኩን ኣደይን ኣቦይን ጌና ህፃን ከለኹ ስሞም እኳ ፅቡቅ ገይረ ክፅውዖ ከይከኣልኩ ከለኹ ስለ ዝተፋትዑ እቲ ንቡር ዝበሃል ናይ ስድራ ቤት ዓንዲ ኣብ ሂወተይ ከም ዝግባእ ኣይተሃንፀን ወለደይ ድሕሪ ምፍትሖም ኣደይ ንወለዳ ንኣባ ሓጎይን እንሓጎይን ሂባትኒ ዝሓሸ ናብራን ስራሕን ንምንዳይ ናብ ስደት ኣምርሐት ምስ እንዳባ ሓጎይ ምዕባይ ፍሉይ ስምዒት ነበሮ ምክንያቱ ንሶም እቲ ኩሉ ንጓሎም ዘይሃብዋ ፍቕሪ ንዓይ ብዘይ ገደብ እናሃቡ ብሕንቃቐ እዮም ዝሕዙኒ ነይሮም ዝደለኽዎ ነገር ጌና ካብ ኣፈይ ከይወፀዩ ዝግበረለይ ነይሩ ግና እዚ ሕንቃቐ እዚ ኣብ ውሽጠይ ሓደ ሓደገኛ ባህሪ ይፈጥር ከም ዝነበረ ድሓር ተረዲእኒ ዝቐፅዐኒ ዝምህረኒ ወላዲ ስለ ዘይነበረኒ ንፀገማት ከመይ ገይረ ከም ዝስዕሮም ከመይ ገይረ ከም ዝፃወሮም ስምዒታተይ ከመይ ገይረ ከም ዝገጥሞ ኣይፈልጥን ነይረ እቲ ኣብ ገዛ ዝለመድክዎ ሕንቃቐይ ኣብ ደገ ክወፅእ ከለኹ ከም መንእሰይ ዘይኮነስ ከም ህፃን ቆልዓ ክኸውን ይገይርኒ ንዝመፃኒ ስምዒታዊ ማዕበል ደው ኢለ ክገጥሞ ዘኽእል ውሽጣዊ ሓይሊ ነበረንን ምስ ኣቦይ ዘለኒ ርክብ ድማ ካልእ ጸሊም ነጥቢ ነይሩ ምስኡ ዘለኒ ርክብ ኣዝዩ ውሑድን ስምዒት ዘይብሉን ነበረ ዋላ እኳ ሳሕቲ ይድውለለይ እንተኾነ ግን እቲ ዝረረብና ድሓን ደለኻ ትምህርቲ ከመይ ኣሎ ካብ ዝብሉ ማንም ሰብ ክሓተካ ዝኽእል ሕቶታት ዕምቆት ዘለዎ ዕላል ኣይነበረን ንዓይ ኣቦይ ማለት ሓደ ንኣደይ ዝበደለ ካብ ገዛኡ ዘባረራ ንዓይ ድማ ከም ዝኽታም ኮይነ ክዓቢ ዝፈረደኒ ጨካን ኣቦይ ነይሩ ብኣካል ክሪኦ ከለኹ ልበይ ብፅልኢ ፈሓም ይቕየር ንዕኡ ክመስል ምድላይ እሞ ይትረፍ ነዛ ድምፂ ክሰምዕ እኳ ከም ገለ ዝገብረኒ እዚ ኣብ ልዕሊ ኣቦይ ዝነበረኒ ፅልኢ ድማ ከም ሓደ ዓብ ስምዒታዊ ጾር ኮይኑ ይኸብደኒ ነበረ ካብዚ ኩሉ ባድነትን ጽምዋን ዝተለዓለይ እምበኣር ናብ እንዳ በረኸት ዓርከይ ገዛ ፍቕሪ ንምንዳይ ክኸይድ ጀመርኩ ሰሊና ሓፍቲ በረኸት ዓርከያ ንዓይ ድማ ከም ሓፍተይ ዝሪኣ ነይረ
እታ ብሕንቃ ዓብያ ዓቕማ ክትከላኸል ዘይትኽእል ዝነበረት ነብሰይ ነቲ ኣብ ሳሎን ዝረኣኽዎ ናይ ሰሊና ተግባር ክትፃወረ ይከኣለትን እቲ ንመጀመርታ ግዜ ዝተሰምዐኒ ናይ ወሲብ ስምዒት ነቲ ንዓመታት ተዓፂኡ ዝነበረ ናይ ባዶልነት ማዕፆ ሓሊፍ እዩ ጎኒ ይፀኣትዩ ኣብ ዓራት ግድም ኢለ ከለኹ ኣደይ ኣብዚ እንተትህሉ ነይራስ ዝብል ሕቶ መፀኒ ምናልባት ኣደይ ኣብ ጎነይ እንተትህሉ እዚ ኩሉ ምድንጋር ኣይመፀን ምናልባት ኣቦይ ሓቀኛ ኣቦ ኮይኑ እንተዝስዕብየኒ እዚ ስምዒታዊ ማዕበል ኣይመዋሓጠንን ነይሩ ግና ኣነ ንበይነይ ነበርኩ ዝቐፅዐኒ ግደፍ ዝብለኒ ዘፈራርሐኒ ወለዲ ኣይነበረንን ናይ ቴሌፎን ድምፂ ኣላርም ካብ ድቃሰ የበረበረትኒ እዋኑ ናይ ኣጋምሸት ሰዓት 5 ኮይኑ ነበረ ክትስእ ከለኹ ቅድሚ ሕጂ ርአዮ ዘይፈልጥ ሓደ ሓድሽ ፈሳሲ ዝመስል ነገር ኣካላተይ ኣባላሽይዎ ኣብ ትሕቲ ማዕጥቆይ ራሕሲ ተሰምዐኒ እዚ እንታይ ኢለ እናተቆጣዕኹ ነብሰይ ክትፀልእ ጀመርኩ ስክሪን ናይ ቴሌፎነይ ምስ ረኣኹ ሰሊና እያ ትድውል ነይራ ግና በረኸት ሓዋ ቴሌፎን ስለ ዘይነበሮ ወትሩ ብናታ ገይሩ ስለ ዝድውለለይ ብዙሕ ኣይሰንበድኩን ሄሎ ቦይ ከዓርከይ በልኩ ድምፀይ ከም ናይ ወትሩ ቃና ከትሕዞ እናፈተንኩ ግና ካብቲ መስመር ዝተሰምዐ ድምፂ ናይ ቤት ከይነበረን ሄሎ የናስ ሓወይ በለት ሰሊና ድምፃ ኣዝዩ ትሑትን ብስክፍታ ዝተመልአን ነበረ ድምፃ ምስ ሰማዕኹ ብኡ ንብኡ እቲ ዝረኣኽዎ ትርኢት ኣብ ርእሰይ መፀ ግና መልሲ ከይሃብክዋ ቴሌፎን ኣብ እዝና ዓፅኽዋ ልበይ ብዕፅፊ እናሃረመት ከዓ ሞባይለይ ኣብ ዓራት ደርብየ ናብ ሻወር ኣትኹ ኣብ ሻወር ኣትየ ነብሰይ ክሕፀብ ከለኹ እውን ናይ ሰሊና ተግባር ቅንጅል እናበለ ይሸገረኒ ኣብ 10 ደቂቕ ዘይመልእ ሰውነተይ ተሓፂበ እንክወፅእ ሰሊና ምስ ዓባየይ ኮፍ ኢላ እናዕለለት ምስ ረኣኽዋ ሰንበድኩ ናብ ገዛና ሓዳሽ መጻኢት ስለ ዝነበረት ዘይኮነስ ናይ ሕጂ መምፅያ ምኽንያት ብፍሉይ ስለ ዝነበረ እዩ ምስ ጠመትክዋ ምስክን ኢላ ኣበሳኣ ከም ዝኣመነት መሲላ ኢዳ ብኢዳ እናደረዘት ጠመተትኒ ዓባየይ ድማ ናብ ጎረበት ክትከይድ ትዳሎ ዝነበረት ትመስል ካብ ዱኳ ክትንስእ ከላ ኣደይ ናበይ ዳ ኣለኽዳ በልክዋ ንበይነይ ምስ ሰሊና ንኸይተርፍ ብምስጋእ ኣብዚ ጎረበትና ብፅሒለ ክመፅእ እዮን ኣስወደይ ምስ ሰሊና ጓል ይዕልሉ ኢላትኒ ካብ ገዛ ወፀት ኣደይ ምስ ከደት እቲ ኣብ ውሽጢ ሳሎን ዝነበረ ሃዋህው ከቢድ ክኸውን ጀመረ ሰሊና ዓባየይ ካብ ገዛ ከም ዝረሓቐት ብኣፍ ደገ ጠሚታ ምስ ኣረጋገፀት ብቁልጡፍ ካብቲ ኮፍ ዝበለቶ ተንሲኣ ናበይ መፀት እሞ ንብዓታ ከም ውሕጅ እናፈሰሰ ብናይ ምሕፅንታ ድምፂ ክትዛረበኒ ጀመረት የናስ ሓወይ ብቻኻ እቲ ሎሚ ዝረኣኻዮ ነገር ንበረኸት ሓወይ ይኹን ንኻልእ ወላ ሓደ ሰብ እኳ ከይትዛረብ ብቻኻ እቲ ምስጢር ኮይኑ ክተርፍ ኣለዎ ጥራይ ንሰባይ ትንገረለይ እምበር ዝሓተትካ ንኩሉ ነገር ክገብረልካ ኢላ ብንብዓት ተማሕፀነትኒ ኣነ ግን ዋላ እኳ እንተደንገፀትኒ ግን መልሲ ከይሃብክዋ ገዲፈያ ናብ መደቀሲ ይከድኩ ክዳነይ ቀይረ ምስ ተመለስኩ ጌና ኣብ ሓደ ድኳ ተደፊኣ ትነብዕ ፀንሐትኒ ስማን ክብረታን ከይባላሸ ፈሪሓ እታ ኩሉ ሰብ ብፅባቃ ዝምስክረላን ሃነን ዝብላን ጓል ከም ዝኾይና ክሪኣ ከለኹ ዘሕደረለይ ስምባደ ቀሊል ኣይነበረን ኣብ ቅድሚኣ ከይደ ኮፍ ምስ በልኩ ኣይትንብዕ እሞ እንታይ ኸውን ክስለ ሓፍተይ አንተ ወኮ እንታይ ትገብር ከም ዝነበርኪ ብልክዕ ኣይትረድእንን ናይ ስድነት ማለት ሕማቕ ተግባር ድዩ በልክዋ ብግርህና ኣብቲ እዋን እቲ ንቡር ስጋዊ ርክብ ኣብ መንጎ ወድን ጓልን ዝግበር ጥራይ እምበር ብዛዕባ እቲ ንሳ ትገብሮ ዝነበረት ግብሪ ሕቡእ ዝበሃል ነገር ሰሚዕን ሪእን ስለ ዘይፈልጥ ዝኾነ ፍልጦ ወይ ግንዛበ ይነበረንን ንሳ ንብዓታ ብኽዳና እናሓበሰት ናብታ ኣነ ኮፍ ዝበልኩሉ መፅያ ተፀጊዓትኒ ኮፍ በለት በቲ ተለኽያቶ ዝነበረት ጨናኣን ናይ ኣካላዊ ቅርበታን ፀቕጢ ክስምዐኒ ጀመረ ዒንተይ ትኩር ኢላ እናጠመተት ኖ ናይ ስድነት ተግባር ኣይኮነን የናስ ሓወይ ዝኾነት ጓል ብምስጢር ከም ትገብሮ ኣነ እውን ባዕለይ ንባዕለይ የዝርዎ ነይረ እዚ ልሙድ ነገር እዩ በለትኒ ንብዓታ ገዲኣ ድምፃ ብምርግጋእ ኣነ ድማ እናተገረምኩ ብዘይምእማን ማለት ኩለና ጓላት ከምኡ ይገብራየን ማለት ድዩ በልክዋ ሓቅነቱ ንምርግጋፅ እወ ኩለና ዋልድ ልሙድ ነገር እዩ ሰብ ብግልፂ ስለ ዘይዛረበሉ እምበር ኩሉ ወዲ ኾነ ጓል ኣብ ውሽጢ ገዝኡ ኮይኑ ከምዚ ዝገብር በለትኒ ኣብ ውሽጠይ ከኣምና ይከኣልኩን ነይረ ድሒሩ ከም ዝተረድእኒ ግን ንሳ ንነብሳ ካብቲ ዝነበራ ናይ ሕልና ገበኝነት ነፃ ንምግባርን ንዓይኒ ምእማን እያ ነዚ ትዛረብ ዝነበረት ግና ንምንታይ ንበይኒ ክኸም ትገብሪ ማለት ምስ ወዲ ምስ ኣፍቃሪ ብምዃን ፀታዊ ርክብ ምግባር ኣይሕሸክን ነይሩ በልክዋ ብቕንዕና ሰሊና እቲ ናይ ስምባደን ፍርሕን ስምዒታት ጠፊኡ ብዝያዳ ተረጋጊኣ ርእሰ ተኣማንነታ ክምለስ ጀመረ ብኣምሃር ኣገባብ ክትገልፀለይ ጀመረት ኣይሕሽን እዩ ፈፂመ ኣይሕሽን ንበይንኻ ክትገብር ከለኻ እኮ ካብቶም ብፀታዊ ርክብ ዝመፁ ከም HIV ዝበሉ ሕማማት ኣይትፈርሕን ክትቀንስ ኢልካ እውን ኣይትሰግእን
እትወድኽ ጠልመኒ ክገድፈኒ እናበልካ ብስን ኣእምሮይ ትሳቐን ኢኻ እምበር ኣነ ደኣ ዝሓትኒ ሰባት 100 እንድዮም በለትኒ ብኹርዓት ኣነ ወላ ሓንቲ ክምለሰላ ይከኣልኩን እቲ ንሳ ዘቕረበቶ ስነ መጎት ንሓደ ወዲ 15 ዓመት ቆልዓ ከቢድ ነበረ ዝህባ መልሲ ስለ ዘይነበረኒ ድማ ስቕበልኩ ንሳ ድማ ስቕታይ ሪኣ ከተእምነን ንቐፀለት ንኣወደትካ እኮ ዝበለፀ እዩ ደድሕሪ ጓልና ኸድካ ይትልምን ንሓንቲ ጓል ከተሕጉስ ክትብል ወፃኢታት ኣይትገብርን ብጓል ልበይ ተሰይሩ ኣይትብልን በቃ ፖርኖ እናረኣኻ ንበይንኻ ሕጉስ ትብል ሰላማዊ ህይወትካ ትመርሕ በለትኒ ኣዘራርባኣ ከም ንቡርን ዘመናውን ነገር እምበር ከም ረኽሰት ኣይነበረን ዋ ፖርኖ ማለት ከንታይ ማለት እዩ በልክዋ ብሓቂ ተቓል ክሰምዖ ንፈለማ ግዜ ስለ ዝነበረ ሰሊና ቁርብ ፍሽኽ ብምባል ከይተሰከፈት ካብ ጅባኣ ቴሌፎን ኣውፅኣ ሓደ ናይ ወሲብ ቪድዮ ከፈተትለይ እቲ ኣብቲ ስክሪን ዝረኣኽዎ ትርኢት ንፈለማ እዋን ስለ ዝነበረ ውሽጠይ ብሓደ ሓያል ሃንቀውታን ስምዒትን ክነድድ ከሎ ተሰምዐኒ ክሪኦ እናደለኹ ግን ድማ እቲ ባህርያዊ ሕፍረተይ ስለ ዝዓገተኒ ረዕፀው የበጃ ክሰላሓፍተይ በልክዋ ገፀይ ብሕንከት ካብኣ ክህድም እንዳፈተንኩ ንሳ ከም ዝበልክዋ እቲ ቪድዮ ብምዕፃው ደሓን ሕጂ ተሰኪፍካ ክትከውን ትኽእል ኢኻ ንበይንኻ ኮንካ ክትሪኦ ትኽእል ኢኻ ሃባ ቴሌፎንካ ክሰደልካ ኢላ ናብ ቴሌፎነይ ፀዓነትለይ እቲ ዝገርመኒ ግን እዚ ጥራይ ኣይነበረን ከይሓፈረት እቲ ስምዒት ክለዓዓል ከሎ ከመይ ገይሩ ስምዒተይ ከም ዝመፅእ ማለት ግብሪ ሕቡእ ከም ዝፍፅም ብስርዓተ ምሂራትኒ እቲ መምርሒ ኣንዓይ ናብ ሓደ ሓድሽ ዘይፈልጦ ናይ ድልሃመት ዓለም መእተው ነበረ ድሕሪ ብዙሕ ዓመታት እዩ ተረዲእኒ እቲ ኩሉ ፃዕራ ኣነ ነቲ ምስጢራ ንሰብ ከይነግር ንዓይ እውን ናብቲ ተመሳሳለ ናይ ረኽሰት ዓለም ኣእትያ ምስኣ ማዕረ ንምግባር ዝተጠቀመትሉ ናይ ተንኮል መፃወድያ ምንባሩ ንሳ በይና ካብ እትኾን ንዓይ መሻርኽቲ ጥፍኣታ ክትገብረኒ ወሲና ነበረት ምስ ሰሊና ኣብታ መዓልቲ በዚ ተፋለለና ግና ህይወተይ ካብታ መዓልቲ እቲኣ ጀሚራ ናብ ክወፅኦ ዝኸብደኒ ናይ ስቓይ ዓለም ኣተወት ምሸት ንበይነይ ኣብ መደቀሲየ ምስ ኮንኩ ኣብ ወጥራ ኣተኹ እቲ ናይ ወሲብ ቪድዮ ክኸፍቶ ደሳይ ክኸፍቶን ብዝብል ሕቶ ተጸሚደ እቲ ወጥሮ ክቋፃፀሮ ይከኣልኩን ስለዚ እቲ ቪድዮ ከፊተ ክርኢ ጀመርኩ ንመጀመርታ ግዜ ምዃኑ እቲ ስምዒት ክቋፃፀሮ ዘይከኣል ነበረ ብኡንብኡ ድማ ንመጀመርታ ግዜ ግብሪ ሕቡእ ፈጸምኩ ደገምኩ ኣብታ ለይቲ ጥራይ ልዕሊ 3 ግዜ ገበርኩ እሞ ተሰሚዕኒ ዘይፈልጥ ድኻም ተሰሚዕኒ ለሽ ኢለ ደቀስኩ ንፅባሒቱ ድሕሪ ፋዱስ ናይ ቀትሪ ሰሊና እቲ ቪድዮ ከመይ ከም ዝረኸብክዎ እቲ ሕማቕ ተግባር ከም ዝፈጸምክዎ ንምረግጋፅ ደው ኢላ ሓተተትኒ እወ ገይረየ ምስ በልክዋ ድማ ኣዝያ ተሓጎሰት ወላ እኳ ብሽዑ ንምንታይ ከም ዝተሓጎሰት ዘይተረድአኒ እምበር ድሓር ግን ሓጎሳ ናብቲ ናታ ጸልማት ዓለም ስለ ዝፀንበረትኒ ከም ዝነበረ ብሩህ ኮይኑለዩ ቀፂላ ሰሊና በረኸት ሓዋብ ዘይህልወሉ ከም ትደውለለይን ሽዑ ናብ ገዝኦም ክመፅእን ሓቢራትኒ ብቴሌፎን ተፈላለና ምስኣ ቴሌፎን ተዘራሪበ ምስ ወዳእኹ ናብ መደቀሲየ ኣትየ ብኡንብኡ እቲ ርኩስ ተግባር ፈጸምኩ ደጊመ ፈጸምኩ ፀኒሐ እውን ፈጸምኩ ሰውነተይ ለሽ ክሳብ ዝብል ግብሪ ሕቡእ ፈጺመ ደቀስኩ ኣጋምሸት ምስ ኮነ ናይ ቴሌፎነይ ፃውዒት ድምፂ ካብ ድቃሰይ ኣበረበረኒ ስክሪን ምስ ረኣኹ ሰሊና ነበረት ቤካ ሓወይ ናብ እንዳ ቤተሰብ ስለ ዝኸደ ሕጂ ናብ ገዛ ምፀኒ በለትኒ ልበይ እናሃረመት ካብ ገዛና ወፅየ ናብ ገዝኦም ኣምራሕኹ ሰሊና ማዕፆ ከፊታ ምስ እተወትኒ እቲ ሳሎን ብናይ ሽምዓ ደብዛዝ ብርሃን ተመሊኡ ኣብ ቲቪ ድማ ናይ ወሲብ ፊልም ይረአ ነበረ ሰሊና ዝለበሰቶ ረቂቕ ናይ መደቀሲ ክዳን ውሽጣ ኣካላታ ብንጹር የርኢ ጌና ኣብ ሓደ ሶፋ ኮፍ ምስ በልኩ ብዘይ ዝኾነ ሕፍረት ከመይ ረኺብካዮ ምቁርዲ ነይሩ እቲ ትማል ዝረአኹኻ በለትኒ ኣብ ሰለፈይ ኮፍ ኢላ ዒንተይ ትኩር ኢላ እናጠመተት ኣነ ብሕፍረት ክሪኣ እናተሰከፍኩ እወ በልክዋ ብዙሑል ድምፂ ንሳ ፍሽኽ ኢላ ብታህዋኽ እናመርሐት ናብቲ መደቀሲ ወሰደትኒ ሽዑ ምስኣ ፆታዊ ርክብ ንኽፍፅም ገበረትኒ ምስ ጓል ስጋዊ ርክብ ክገብር ንፈለማ እዋን ስለ ዝነበረ እቲ ውሽጣዊ ስምዒተይ ኣዝዩ ስለ ዝተለዓለ ቀልጢፈ ኣብ ጥር ዝበፃሕኹ እሞ እቲ ርክብ ዳርጋ ቅድሚ ምጅማሩ ተወድአ ሰሊና ግን ባህታኣ ስለ ዘይረኸበት እቲ ስጋዊ ርክብ ፍትወታ ጌና ሃልሃል ይብል ነበረ ሓደ ሰብ ዝሰርሖ ፆታዊ ኣካል ናይ ወዲ ተባዕታይ ብምምፃእ በጅኻየን ኣስሓወይ በዚ ጌርካ ኣብ ጥርዚ ስምዒት ከም ዝበፅሕ ግበረኒ ኢላ እቲ ስራሓት ሰብ ነገር ክጥቀም ሓተተትኒ እቲ ህሞት ንዓይ ዘፍርህን ዘፍንፍንን ስምዒት ፈጠረለይ ግና ንዓኣ ንምሕጓስ ካብ ጢሒላቶ ዝነበረት ዘይተመልሰ ናይ ስምዒት ወጥሪ ንምውፃእን ነቲ ዝሃበትኒ መምርሒ ተጠቂመ ክሕግዛ ጀመርኩ ድሕሪ ቁሩብ ደቃይቕ ሰሊና ብተሓጓስ ውናኣ ክትስሕት ጀመረት ኣካላታ ይንቅጥቀጥ ዓይና ይገልበጥ ካብ ኣፋ ዘይንቡር ድምፂ ይወፅእ ነበረ እቲ ትርኢት ከም ጥዒቲ ጓል ዘይኮነስ ልክዕ ከም ሓደ ርኹስ መንፈስ ተቋፃፀራ እሞ ትልፍልፍ ዘላ የምስላ ነበረ እቲ ትርኢት ፍጹም ፍርሕን ጭንቀትን ስለ ዝፈጠረለይ ድማ
ገዲፈያ ካብቲ ገዛ ብቁልጡፍ ሃደምኩ ናብ ገዛይ ክበጽሕ ከለኹ እቲ ዝረኣኽዎ ዘይተለምደ ትርኢት ንምርሳዕን ነቲ ኣብ ውሽጠይ ዘጋጠመ ናይ ስምዒት ረበሻ ንምብዳህን ኣብ ዓራተይ ኮይነ ብተደጋጋሚ እቲ ርኹስ ተግባር ገብሩ ሕቡእ ፈጸምኩ ድሕሪኡ እቲ ብርቱዕ ድኻም ንነብሰይ ኣድኪምዎ ለሽ ኢለ ደቀስኩ ካብቲ ምሸት እቲኣ ጀሚራ ሰሊና ንዓይ ከም ሓደ ናይ ረኽሰትን ምስጢርን ቀዋሚ ተሓባበር ገበረትኒ ኩሉ ግዜ ሓዋ በረኸት ኣብ ዘይህልወሉ ደው ኢላ ትጽውዕን ነበረት ከምዚ ነገረትኒ ወላ ከምቲ ብዓይነይ ዝረኣኽዎ ንሳ ብተፈጥራ ብፆታዊ ርክብ ጥራይ ክትዓግብ ከም ዘይትኽእል ብጀካ ትሰብ ዝሰርሖ ሞትሎ ኣብ ጥርዚ ስምዒታ ከም ዘይትበጽሕ ኣረጋገጽኩ ኮይኑ ግን ኣነ እዚ ምስኣ ዝገብሮ ዝነበርኩ ርክብ ኣዝየ ጸላእኽዎ እቲ ትገብሮ ዝነበረት ተግባርን እቲ ኣብ ጥርዚ ክትበጽሕ ከላ ተርእዮ ኩነታትን ንዓይ ስነ ኣእምሮዊ ረበሻ ክፈጥረለይ ጀመረ ስለዚ ክድውለለይ ከላ ምቕባል ኣቋሪፀ ናብ ገዛኣ ክትጽውዕኒ ከላ መመኽነይታ እናፈጠርኩ ክረኽባ ይደለኹን እቲ ዘገርም ግን ዋላ እኳ ካብ ሰሊና እንተረሓቁ ካብቲ ሕማቕ ወልፊ ግን ክወፅእ ኣይከኣልኩን ምስኣ ምግባር እኳ እንተጸላኹ ኣብ ውሽጢ መደቀስየ ግን ስቕ ኢለ ንበይነይ እቲ ርኽሰት ግብሪ ሕቡእ እፍጽም ነበርኩ እቲ ወልፊ ንዓይ ጥራይ ዘይኮነስ ንነብሰይ እውን ግዝእቲ ገይርዋ ነበረ ግብሪ ሕቡእ ካብ ዝጅምር ከይደንጉኹ ባህርያተይ ክቕየር ጀመረ ሰብ ስለ ዝጸላእኹ ካብ ዕሩኽተይ ክርሕቕ ጀመርኩ ቤት ትምህርቲ ብዙሕ ኣይከይድን ኣብ ገዛይ ተዓጽየ ንበይነይ ይውዕል ቀልጢፈ ይቁጣዕን ይሓርቕን ሓጎሰይ ድማ ጠቕላላ ካባይ ርሒቑ ትርጉም መንባረይ ይጠፍአኒ እቲ ክሕጉሰኒ ኢለ ዝፍጽሞ ዝነበርኩ ተግባር እናጸንሐ ከም መቕጻዕትን ነብሰይ ይፍጽሞ ነበርኩ ኣብ መዓልቲ ክሳብ ቁፅሩ ዘይፈልጦ ይገብር ጣዓሳ ተሓቒፈ ድማ ደኺመ ዳርጋ ውነይ ስሒተ ደቅስ ኣብ ከምዚ ዝበለ ርኽሰት ን4 ዓመት ጸናሕኩ በቃ ኣብቲ ወልፊ ተሸሚመ ካብ ተራ መንባር ወፅየ ከም መሳቶይ ጓል ክቐርብ ኣይፍትንን ባዕለን ክቐርባን ዝደለያ እኳስ ይረሕቐን ነበርኩ እቲ ዝገርም ድማ እታ ናብ ዝኹፋ ዓለም ዝዓደመትኒ ሰሊና ተመሪዓ ሓዳር መስሪታ ወሊዳ ምርኣየ እዩ ኣብ ዝኾነ ቦታ ክሪኣ ከለኹ ንሳ ከይትሪአኒ ይኽወል ይረሕቕ ነበርኩ ግና ሓደ መዓልቲ ሪኣትኒ ካብኣ ክሕባእ ክብል ፀዋዕትኒ ከምቲ ኣብ ወልፊ ሸመመትኒ ካብቲ ዓዘቕቲ ርኽሰት ከተውፅአኒ ፈተነት ብዙሕ መዓደትኒ እቲ ጥሒለዮ ዘለኹ ፀገም ብቐሊሉ ዝረአ ከም ዘይኮነ ስነ ኣእምራዊ ፀገም ከም ዘስዕብ ንሳ ንባዕላ ብሕክምና ከም ዝተፈወሰት ሕጂ ጥዑይ ህይወት ትመርሕ ከም ዘላ ኣነ እውን ንፍዑን ቆራፅ እንተደኣ ኮይነ ክወፅእ ከም ዝኽእል ሓበረትኒ ግና ሰሊና ዝበለትኒ ንዓይ ኩሉ ትርጉም ኣልዎ ነበረ ኦሮማይ እቲ ወልፊ ግብሪ ሕቡእ ህይወተይ ኮይኑ ነይሩ ክገድፎ ይኽእል ኣይነበርኩን ብሰንኪ እቲ ዝግደፍ ዘይመስል ወልፊ ግብሪ ሕቡእ እናተሰቕኹ ብመንፈስን ኣካልን ዝተጓሳቐለ ህይወት እናነበርኩ መዓልቲ ሞተይ ጥራይ እናተፀበኹ ከለኹ ሓደ መድሓኒየይ ዝበልክዎ ሰብ ናብ ህይወተይ መፅአ ንሱ እቲ ወዲ ገዛውተይን መትዓቢተይን ዝኾነ ብሃይማኖቱን ብስነ ምግባርን ዝምስገን ዲያቆን ነይሩ ሓደ መዓልቲ ብዓባየ ያፀዊዑ ኣብ ኣፍ ደገ ገዛና ረኸበኒ እሞ ዮናስ ሓወይ ኩሉ ነገር ከስተውዕልልካ ከለኹ በዚ ናይ ዘመንና ሕማም ወልፊ ዝተጠቓዕኻ ርኹስ መንፈስ ሰረፀካ ኢኻ ትመስል በለኒ ብረዚን ሓልዮት ኣነ ግና ብሕፍረትን ብትዕቢትን ተመሊአ ክእሞነሉ ይደለኹን ዝኾነ ፀገም የብለይን ኢለ ኣብ ደው ዝበሎ ገዲፈዮ ናብ ገዛይ ተመለስኩ ሓደ መዓልቲ ግን ብኣጋጣሚ ዝኾነ ነገር ክሕልፈላ ኢሉ ቴሌፎነይ ምስ ሃብክዎ ነቲ ናይ ወሲብ ቪድዮታት ትረኸቦ ሽዑ እውን እዚ ናተይ ኣይኮነን ብኸመይ ናብ ቴሌፎነይ ተፃዒኑ ይፈልጥን እዚ ኣነ ኣይገብሮን ኢለ ክሓድኩ ንሱ ግን ካብቲ ዝነበሮ ናይ ወዲ ሰብ ፍቕሪ ዝተበገሰ ኣይገደፈንን ደጊሙ ናብ ገዛና መምፃእ ቀፀሎ ዮናስ ሓወይ ኣነ ክኹንነካ ክፈርደካ ክማፃደቐልካ ወይ ክዋርደካ ዘይኮንኩስ ክሕግዘካ ይድልየተይ ናይ ብሓቂ ተነፊዕኻ ካብዚ ዓዘቕቲ ክትወፅእ ትኽእል ኢኻ ኢሉ ለመነኒ ኣብ መወዳእታ እቲ ጥሒለዮ ዝነበርኩ ብሕታውነት እውን ከቢድኒ ስለ ዝነበረ ኩሉ ርኹስ ተግባሪ ኣሚነ ብግልፂ ነገርክዎ ንሱ ድማ ሓቒፉ ኣፀናንዐኒ ካብታ መዓልቲ እቲኣ ጀሚሩ እቲ ዲያቆን ሓጋዚ ኣይኮነ ኣብ ቤተ ክርስቲያን ሒዝኒ ይኸይድ ብዙሕ መንፈሳዊ ትሕዝቶታት ናይ ቅዱሳን ታሪክ መዝሙራትን ክከታተል ገበረኒ ኣምላኽ እኮ ይፈትወካ ዮናስ ሓወይ ብተግባርካ ከም ዘይሓፍር እኳ ደኣስ ካብዚ ዓዘቕቲ ወፂእኻ ሓድሽ ሰብ ክትከውን ከም ዝደልየካ እመን እናበለ ናይ ተስፋ ቃላት ኣስነቐኒ ክፀውምን ክሰግድን ናብ ማጨሎት ሒዝኒ ኸይዱ ክሕፀብን ጀመርኩ እቲ ናይ ፈተና እዋን ኣዝዩ ከቢድ ነይሩ እንተኾነ ግን እቲ ርኹስ ተግባር እቲ ናይ ዓመታት ወልፊ መዓዝ ስሉኽ ኢሉ ካብ ህይወተይ ከም ዝጠፍአ እኳስ ከስተውዕለሉ ይከኣልኩን ብሓይሊ ኣምላኽ ብሓገዝ ዲያቆን ካብቲ ናይ ፀልማት ዓለም ናብ ብርሃን ወፃኹ ካብቲ ዓዘቕቲ ርኽሰት ወፅየ ነቲ ን4 ዓመት ዝሓበአኒ ብሓድሽ ተስፋ ሓድሽ ህይወት ጀመርኩ ኣብ ውሽጠይ ግን ሓደ ዓብይ ንልበይ ዘርዕድ ነገር ነበረ ብሰንኪ እቲ ንነዊሕ ግዜ ዝፈፀምክዎ ርኹስ ተግባር ስንፈት ወሲብ ከጋጥመኒ ምዃኑ መኻን ክኸውን ከም ዝኽእል ዝገልፁ ዘይጥሉላት ወረታት ብተደጋጋሚ ሰምዕ ስለ ዝነበርኩ
حدار كمسرت أزي فرح نبركو جنا ناي أملاخ رديئت أي حدا جنن اتناي صولت هيوتن اتدياق انزهاب النسنا أمرا ودقافن نفسي داقماي تسفاخت قبر أخي إلواي قدم عامت دما حانت نتصهتي حياويتي نحلف تاريخي بملؤ تقبيلا خدقفن فقادنيا زخونة قوان رخيبة تمرعيه اتناي مجمرتا ناي مرعنا مشت نعاي كم حدا عبي ناي هيوت فتناي نيرو انت دا أسنفت وسي بقات من نجن إلى بفرحي إجنا نباركو جنا أتزفرح ويكونن اتركبنا في صمت فتراوي طوعين سلاماون نبره اتقبر حبو زفتر لي ناي حساب تسلمات تسويرو حق انيا ناي حدار تحواس انتاي مخانو خردا اجمركو اتنا عمتات زساقيني ناي سنفت وسيب فرهي ناي سيت انتون كل تراي مخانو اراكا كوزكو لو مدما اتزعبي حقوسي ابغزا يركبالو سبيتي لو متنستيا اتا مخان كيكون الى زچنقولو زنبركو سقعت لومي اوشت ماحصن سبيتي بزلو هياو مسكرنتي تسعيرلو اتزولد هصان نعي ني حرنت ملكتيو اتزحلفكو ورخصت املاخ انتدا يوريل كان كاو انتدا وصيخان اب تفطراو عقم خزخونه بسلا خم زي حدق ريئي يلخو عدي نعمتا تاب سدت كوينا نعي كتبل وزح قصعر صنيحه لومي نعي حدش ناي سرح ادل فطيرات الليلا تمرت ناي مقصال دليت سلازي بلي نيشتو دكان وصيات اللي سرح جمير لخو اتنا عمتات امدق اسيو تعاصيو مسب كحوس زي دل زنبره يناس لومي يلن لومي مسب بمحواس الناس رحقو نبراي مرحلخو زعبي السلام ذهبن نجنا مصابي زغوركو عرقيو نعمتاتنا ابوي كم صلاي نعدي زبدلن نعايز قدفن غيره طرايه زفوردو نيره اتا ابوشت اي زنبره ناي صلي مرز دمايو نابت رخصت كتحل حدا خابتم مخنياتات زنبره بحجز دياقون غنا يقرم مبال نجزا نبسخه مفواس مخانو ترداخو لومو مصابي صبق ركب علينا نعو يقري للو طراي زيكونس نسون نعاي كم ودو قربني جميرلو اتزختام كم زخونكو سمعن زنبره كاب هيوتي طفي لومي ملؤ سدرا بيت زلو وسب كوين لكم اما وداتا انا زحلفو مخرنتلو قالكون ودي حواتي كما يزبولكم عبد صلمات عالم قبر حبو توحيدكم زلكم الزانتازي نعخاتكم تمرت خخون تسفالني اتولفني هوت كان حوار قاصاصرو سلازيكل كاب اخت وصو تخوليكم مدحاني كاليو سنفت وسيبن مخانتن كغاطميو زبل عقول فرح طرايو بزحات سبات انت دا قبر حبو غيركا حدار كتقبر اي تخلني خانا بولو زفرارهكم ወይ ድማ መኻን ክትከውን ኢኻ ዝብለኹም ሓሶት እዩ ካብቲ ተግባር እንተወፂኻ ሰውነትካ ዳግማይ ክሕደስን ጥዑይ ሓዳር ክትመስርትን ትኽእል ኢኻ ንዓይ ረኣይኒ ሎሚ ጥዑይ ሓዳር ኣለኒ ሰበይተይ ድማ ጥንስተላ ካብ ዝርኽሰት ሓራ ክትወፅእ እንተደኣ ደሊኻ በይንኻ ይትኹን ጽሟይ ትፍቶ ምስጢርካ ዝካፈል ናብ ኣምላኽ ዘጸግዐካ ሰብ ድለ ከምቲ ንዓይ ዲያቆን ዝሓገዘኒ ንዓኻ እውን ዝኾነ ዝሕግዘካ ሰብ ኣይክትስእንን ኢኻ ኣብ ውሽጥኻ ዘሎ ጽልኢ ንዓኻ ይዝሃስየካ ይቕረብ ብምባል ምስ ስድራ ቤትካ يعرختك ممهرتك انت عرق تحاوس بدحرزي كابت ولفن موصا قليل يخون لومي انا حدش سبي اتي نا 4 عامت استسرحه استسبابره مسرت افريسه لومي بامنت بسرحن بفقرن هيوتي كم بحدش هاني صلخو انت زي كيد نيره زبل تعسا لومي نابت مسجن زوصاخو زبل مسكانا تقيرلو املاخ نخلخم كابز صلمات يوصاكم تفصمه حوكم يوناس اسكتاولو اولو سدوي اسكتاولو اولو سدوي اسكتاولو اولو سدوي كعتقل كيلة تعرفت مسيلو النحناخت نحافت كي يحلف كنا في خب منفيت لمن دعيتي إذا كله رفيت ولدنيا أكب مسبلة صبح مرعسون ديو حغلة عبيت وراي سبح تلام راي زي من كارانا بالاشت الراي كندعل القنينو حميتا صبح نقول رئي سالستا أتنتاي كبلو ندابا سالستا نرئي سالستا أتنتاي كبلو عبت تسلم حسوي له
ዝጻብዓኪ ክደሊ ክንደይ ተሓናኺለ ተጻይክ ኸለሊ መስለን ውሽጢ ክሎ ጻዕዳኺ በላሊ መስለን ውሽጢ ክሎ ጻዕዳኺ በላሊ መስለን ውሽጢ ክሎ ጻዕዳኺ በላሊ مغربي حازتن زخونالا ترقبلتا شامنو زبلالا مصوب سكيمن شامنو زبلالا سراي زحات مالا دفئن حتى لا مير كنت مرعت بغيكي انبزا وراي كنت حاميو كليكي يولازا توارد نايلون سبقزا توارد نايلون كوريوم سبقزا بخور عركي قويلا مس عمري مستقوبز ماي بيت عند داس زترر مرعت كحيليلو امنتا زحدره انتاي فديتوم عرهيب كعر مرعت كحيليلو امنتا زحدره انتاي فديتوم عرهيب كعر سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو النحناخت نحفت كي يحلف كنا في خب منفت لمن دا ايتي زكلو رفت ولو دنيا اكب مسبلة صبح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كند على القنينو حميتا صبح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا نرئيب سالستا